ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩምን ዝተፈተኹምን ተኸታተልትና፣ ብዓብዪ ድማ ኣፍቀርቲ ቅድድም ብሽክሌታ ኣብ ዘዘለኹሞ ሰላምን ጥዕናን ንምንየልኩም። ኣብ ሲኔማ ሰመረ ጥዑሙ ዝነቀ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ጂሮ ዲ ኢጣልያ ሎሚ 22 ግንቦት ቅድሚ ካልኣይቲ ናይ ዕረፍቲ መዓልቲ ዝኾነት መበል 15 መድረኾም ከሰላስሉ እዮም። ጽባሕ ዕሪፎም ድሕሪ ምውዓል ድማ ኣብዚ ውድድር ንዝተረፎም መድረኻት ኣከታቲሎም ክሳብ 28 ግንቦት ከሰላስልዎ እዮም። ኣብዚ ሎሚ ካብ ሪቫሮሎ ካናቫዘ መበገሲ ብምግባር ኣብ ኮኒያ መዛዘሚ ሕንጻጽ ተሰሪዕሎም ዘሎ ኮይኑ፣ ተቐዳደምቲ 177 ኪሎ ሜተር እዮም ክሽፍኑ። ካናቨዘ ኣብ ዞባ ፒያሞንተ እትርከብ ኣዝያ ውቅብቲ ከተማ ኮይና፣ በቲ ኣብ 14 ክፍለ ዘመን ዝተሰርሐ ካስቴሎ ማሌግራን ከምኡ እውን ብቪያ ኤቨርያ እትልለ ከተማ እያ። ዝሓለፈ ግዜ ተመሳሳሊ ርሕቐት ዝሸፈነ ውድድር ኣብ ዘአንገደትሉ ማርክ ካኖላ ተዓዊትሉ ዝነበረ መድረኽ ምዃኑ ናይ ቀረባ ተዘክሮ እዩ። ተቐዳደምቲ ተዛማዲ ጎላጉል ቅርጺ መሬት ድሕሪ ምጉዓዞም፣ ብፍላይ ኣብ ከተማ ብራንኬተ ድሕሪ 20 ኪሎ ሜተር ምስ በጽሑ፣ ክሳብ ሴንት ቪንቸንት ጎላጉል ጥራይ እዮም ክዝውሩ። ኣብዚ መድረኽ እዚ እቲ ዝነውሐ ኪሎ ሜተር ኣብ ዝሓጸረ ግዜ ክሽፍንዎ ዝኽእሉ እውን ጉዕዞ ሪቫሮሎ ካናቨዘ ክሳብ ፖሌን እዩ ክኸውን ዝኽእል። ምኽንያቱ ድሕሪ ፖሌን እንትርፎ ተሪር ዓቐበት እንተዘይኮይኑ ጎላጉል ዝበሃል ኣይከጋጥሞምን እዩ። ተቐዳደምቲ ድሕሪ 30 ኪሎ ሜተር ጉዕዞኦም ናብ ዞባ ኦስታ እዮም ከምርሑ። እዛ ዞባ እዚኣ እታ ዝወሓደ ቁጽሪ ተቐማጦ ዘለዋ ዞባ ኢጣልያ እያ። ብዘይካዚ ልክዕ ከም ናይ ከተማ ከረን ናይ ኤርትራ ብእምባታት ዝተኸበበት እያ። ኣብዚ ቦታ እዚ ዝቕመጡ ህዝቢ ዝበዝሑ ካብ ፈረንሳ ዝተሰደዱ ብምዃኖም ኣብዚ ቦታ ቋንቋ ፈረንሳን ኢጣልያን ብማዕረ እዩ ዝጥቀምሉ። እንተኾነ ግን ናይ ፍልይ ብዝበለ ናይ መበቆሎም ዝኾነ ቫልዳታ ዝተሰመየ ቋንቋ እውን ይጥቀሙ እዮም። 18 ሚእታዊት ቁጽሪ ናይዚ ህዝቢ ድማ ብዘይካ እዚ ቋንቋ ካልእ ኣይጥቀሙን እዮም። ኣብ ኣማግቦን መስተን እንተመጺና እውን ኩዚዮኖ ዝተሰመየ መስተ ህቡብ ክኸውን እንከሎ፣ ፎርማጆን ማቲናን እውን ዝውትር ዓይነት መግቢ እዩ። ድሕሪ 2019 ናይ መድረኽ ውድድር ከየአንገደ ዝጸንሐ ዞባ እዚ፣ ኣብቲ ግዜ እቲ ሪቻርድ ካራፓዝ ተዓዊትሉ ምንባሩ ዝዝከር እዩ። ብድሕሪ እዚ ንዝተረፎም ኪሎ ሜተራት ንምሽፋን ተቐዳደምቲ ካብዚ ዞባ ከይወጹ ከም በዓል ካስቴሎ ዲ ክሊ፣ ካስቴሎ ዲ ኡዘል፣ ካስቴሎ ዲ ፌንሲ ዝኣመሰሉ ረዚን ታሪኽ ናይ ዓለምና ሒዞም ዝርከቡ ህንጻታት እንዳተዓዘቡ እዮም ክሓልፉ። ኣብ መበል 90 ኪሎ ሜተር ናብ ከተማ ፑላን ክበጽሑ እንከለዉ ድማ ቀዳመይቲ ኢንተርሚድየት ናይ ቺክላሚኖ ቦናስ ቅጽበታዊ ውድድር ተሰሪዕሎም ኣሎ። ኣብዛ ቅጽበታዊ ውድድር እቶም ኣብ ጥምጥም ማልያ ሮዛ ዝወዳደሩ ዘለዉ ክዕወቱላ ንጽበዮም ኮይኑ ኣሎ። ከም በዓል ኣርናውድ ዲማረ፣ ሪቻርድ ካራፓዝ፣ ማርክ ካቨንዲሽ፣ ቫንደር ፖል፣ ጆዋን ፔትሮ ሎፐዝ፣ ሳይመን ያቲስ ዝኣመሰሉ ተቐዳደምቲ ኣብ ቅድሚት ክንሪኦም ትጽቢት ይግበር። ብድሕሪ እዚ ድማ እዮም ነቲ ኣብ ፒላ ተዳልዩሎም ዘሎ 12 ኪሎ ሜተር ዝንውሓቱ 6.9 ሚእታዊት ገራድያን ዘለዎ ቀዳማይ ናይ ዓቐብ ካታጎሪ ተሰሪዕሎም ዘሎ። እዚ ዓቐብ እዚ ኣብ ርእሲ ተሪር ምዃኑ ብዙሕ ጥውይዋያት ዘለዎ እውን እዩ። ቀጺሎም ንእምባ ቬሮንያ ንምሕኳር ደጊሞም ድሕሪ 4 ኪሎ ሜተር ጎላጉል 12 ኪሎ ሜተር ዝንውሓቱ 7.1 ሚእታዊት ግራድያንስ ዝዓቐኑ ተወሳኺ ናይ ዓቐብ ቀዳማይ ካታጎሪ ተሰሪዕሎም ይርከብ። ድሕሪታ ናይ ቺክላሚኖ ሕንጻጽ ንከም በዓል ካቨንዲሽ፣ ዲማሬ፣ ቫንደርፑል ዝኣመሰሉ ተቐዳደምቲ ተመሳሳሊ ከም ናይ ትማሊ ኣይክንሪኦምን ኢና። ምኽንያቱ ዝተረፈ ዓቐብ ንምሕኳር ንዕኦም ዘገድስ ኣይኮነን። ካብዚ ንኔው ካሜራታት ጂሮ ክስእልኦም ዝውዕላ ተቐዳደምቲ ከም በዓል ባውማን፣ ሌናርድ ኬማን፣ ዴቪድ ፎርሞሎ፣ ባውክ ሞሌማ፣ ዲያጎ ሮዛ ካራፓዝ ዝኣመሰሉ ክኾኑ እዮም። ሳይመን ያቲዝ እውን ትማሊ ብዘርኣዮ ድንቂ ናይ ምሙላቕ ብቕዓት ሎሚ ድኻም እንተዘይተሰሚዕዎ ክንሪኦ ከም ንኽእል ይግመት። ብድሕሪ እዚ ድማ ናይ መወዳእታ ማለት ናይ ካልኣይ ዓቐብ ካታጎሪ 22 ኪሎ ሜተር ዝንውሓታ 4.3 ግራድያን ዝዓቐነ ዓቐብ ብምድያብ እዮም ናይ ዓቐብ ውድድራቶም ናይዚ መድረኽ ክዛዝሙ። ኣብዚ ናይ ሎሚ መድረኽ ቅድሚ ካልኣይቲ ናይ ዓቐብ ካታጎሪ ዘላ 2 ኪሎ ኪሎ ሜተር ቅድሚኣ ናይ ኢንተርሚድየት ቺክላሚኖ ዝወዳደሩ እተርብሕ ሕንጻጽ ምህላዋ፣ ነዚኣ እውን መን ክዕወተላ ከም ዝኽእል ንምግማቱ ኣሸጋሪ ኮይኑ ኣሎ። ኣሸጋሪ ዝገብሮ ድማ ኣብ ጫፍ ዓቐብ ተሰሪዓ ምህላዋ፣ ወይ እቶም ናይ ዓቐብ ተወዳደርቲ ንኽልቲኤን ክዕወቱለን፣ ወይ ድማ እቶም ንሮዛ ማልያ ዝወዳደሩ ንኽልቲኡ ክዕወትሉ ኣሸጋሪ ይገብሮ። እንተኾነ ግን ድሕሪ ውሑዳት ሰዓታት ሕንጻጽ ኮንያ ዝምልሶ ኮይኑ ኣሎ። ኮንያ ብባህርያዊ ጸጋታት ዝተኸበበት፣ ብዙሓት ዓይነታት እንስሳታት ዝርከብዋ፣ ብዙሕ ግዜ እሳተ ጎመራ ዝነትጓ ከተማ እያ። ብሓፈሻ ክሳብ ሕጂ ተታሒዙ ዘሎ ደረጃታት ምስ ንዕዘብ፣ ኣብ ናይ ትማሊ መድረኽ 14 ኣብ ዝተሰላሰለ ቀዳማይ ሳይመን ያቲዝ ክዕወት እንከሎ፣ ካልኣይ ጃይን ሂንድለይ፣ ሳልሳይ ሪቻርድ ካራፓዝ፣ ራብዓይ ቪንቸንሶ ኒበሊ፣ ሓምሻይ ዶሚኒኮ ፖዞቪቮ፣ ሻድሻይ ጃኦ ኣልሜዳ፣ ሻውዓይ ማይክል ላንዳ፣ ሻምናይ ፔሎ ቢልባኦ፣ ታሽዓይ ኢማኑኤል ባችማን፣ 10ይ ድማ ጆዋን ፔድሮ ሎፔዝ ኮይኖም ኣለዉ። ብሓፈሻ ኣብ ናይ GC ራይደርስ ዝመርሑ ዘለዉ፣ ቀዳማይ ሪቻርድ ካራፓዝ፣ ካልኣይ ጃይ ሂንድለይ፣ ሳልሳይ ጃኦ ኣልሜዳ፣ ራብዓይ ድማ ማይክል ላንዳ፣ ከምኡውን ሓምሻይ ዶሚኒኮ ፖዞቪቮ ኮይኖም ኣለዉ። ኣብ ናይ ነጥቢ ዝመርሑ ዘለዉ ድማ፣ ቀዳማይ ኣርናውድ ዲማረ ብ238 ነጥቢ፣ ካልኣይ ማርክ ካቨንዲሽ ብ121 ነጥቢ፣ ሳልሳይ ድማ ፈርናንዶ ጋቪያራ ብ117 ነጥቢ። ኣብ ናይ ዓቐብ እንድሕር ደኣ ተመልኪትና ድማ፣ ቀዳማይ ዲያጎ ሮዛ ብ83 ነጥቢ፣ ካልኣይ ኮን ቦውማን ብ69 ነጥቢ፣ ሳልሳይ ድማ ጃይ ሄንድሊ ብ62 ነጥቢ። ኣብ ናይ ብሉጽ መንእሰይ ዝመርሑ ዘለዉ ድማ፣ ቀዳማይ ጃኦ ኣልሜዳ፣ ካልኣይ ጆዋን ፔድሮ ሎፔዝ፣ ሳልሳይ ድማ ታይመን ኣሬስማን ኮይኖም ይመርሕዎ ኣለዉ። ኣብ ናይ ጋንታ እንድሕር መጺና ድማ፣ ቀዳመይቲ ቦራ፣ ካልኣይቲ ባህሬን ቪክቶሪያ፣ ሳልሰይቲ ድማ ናይ ቢንያም ግርማይ ጋንታ ዝኾነት ክለብ ኢንተርማርች ዋንቲ ጎበርት ይመርሓ ኣለዋ። ዝኸበርኩም ሰማዕትና፣ ብመወዳእታ ድማ ሓድሽ ዝረኸብናዮ ዜና ከነካፍለኩም። እንግሊዛዊ ናይ ኩሉ ግዜ ብሉጽ ናይ ሸኳ ተቐዳዳማይ ማርክ ካቨንዲሽ ንዝቕጽል 2 ዓመታት ኣብቲ ዘፍቅሮ ሞያ ቅድድም ብሽክሌታ ክቕጽል ከም ዝደሊ ምስ ኢጣልያዊት ጋዜጣ ላ ጋዜጣ ዴለ ስፖርት ኣብ ዝገበሮ ቃለ መሕትት ገሊጹ ኣሎ። ካቨንዲሽ ሎሚ ዓመት ኣብ ቱር ዲ ፍራንስ ንምስታፍ ድሌት ከም ዘለዎ እኳ እንተገለጸ፣ ንውሳነ ክለቡ ከም ዘኽብሮ ግን ካብ ምግላጽ ኣይተቖጠበን። ካቨንዲሽ ምስ ክለቡ ኩዊክ ስቴፕ ዝነበሮ ውዕል ኣብ ምዝዛም እዚ ዓመት እዚ ስፖርት እዩ ከብቅዕ። ወዲ 36 ዓመት ማርክ ካቨንዲሽ ኣብ ቱር ዲ ፍራንስ ኣብ 34 መድረኻት ብምዕዋት ነቲ ኣቐዲሙ ብኤዲ መርከስ ተታሒዙ ዝጸንሐ ክብረ ወሰን ከም ዘተመዓራረዮ ዝፍለጥ እዩ። እዚ ተቐዳዳማይ ኣብ ዝቕጽሉ ዓመታት ኣብ ቱር ዲ ፍራንስ ብውሕዱ ሓደ ናይ መድረኽ ዓወት ምስ ዘመዝግብ፣ 35 ናይ መድረኽ ዓወት ዘመዝገበ ፋልማይ ተቐዳዳማይ ተባሂሉ ኣብ ታሪኽ ክሰፍር እዩ። ማርክ ካቨንዲሽ ኣብዚ ንመበል 105 ግዜኡ ዝካየድ ዘሎ ጂሮ ዲ ኢጣልያ ብጠቕላላ 16 ናይ መድረኽ ዓወታት ከም ዘለዎ መዛግብቲ ታሪኽ ናይቲ ውድድር ይሕብሩ። ዝኸበርኩምን ዝተፈተኹምን ተኸታተልቲ፣ ደጊምና ዓወት ንኤርትራውያን ተቐዳደምቲ ኣብ ውጽኢት የራኽበና እንዳበልና፣ ደጊምና ደጋጊምና ላይክ ምግባር ማዕረ ክንደይ ንቻነልና ሓጋዚ ምዃኑ ከነዘኻኽረኩም ንፈቱ። ብዝተረፈ ኣብ ዘዘለኹሞ ሰላምን ፍቕርን ንምንየልኩም። ርሑስ ቅንያት መበል 31 ጽምብል በዓል ናጽነትና ይኹነልና ድማ ንብል። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።